ናትና ሄር። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ባባ፣ እንታይ ደኣ ስቕ ኢልካ? ክዛረበካ ደልየ ኣለኹ ኢልካ እኮ ኢኻ ኣምጺኻኒ። ደሓን ዲኻ? እንታይ ክድሕን ደኣ? ኣነሲ ብቆልዓይ ከለኹ እኳ ወዲቕካ ኣይትድሓን ተባሂለ ዘይተረጎምኩ፣ እንታይ ክሳብ ዝኸውን ኢኹም ጽበዩ ዘለኹም? ብዛዕባ እንታይ ኢኻ ትዛረብ ዘለኻ? ብዛዕባ ነብሰይ። ኣታ፣ ኣነ በዛ ሰብ እዚኣስ ክጭነቕ፣ እስቶሞኮይ ክፈሓቕ፣ ደምን ሽኮርን ሰማይ ክስቀላ፣ ኣእምሮይ ክግልበጥ ዲኻ ትደልየኒ ዘለኻ? እሞ ብዛዕባ መን ኢኻ ትዛረብ ዘለኻ? ብዛዕባ ማመት በዓልቲ ቤተይ? ላስቐል ወሪድዋ ማመት። ብዛዕባ እታ ጉልመት እምበር። ጉልመት? ጉልመት ከ ጓል መን እያ? ጉልመት ደኣ ጓል ደቦጭ ፍርዙን ዓቓ። ሶሪ ባባ። ጉልመት ትበሃል ጓል ወሰን ኣላትካ ማለት ድዩ? ኣታ ከምኡ ኣይኮነን። ጉልመት ማለት ሕማም ዓይኒ ትራኮማ ዲኹም ትብልዎ ንስኹም? ትራኮማ ኮይናትኒ ዘላ እታ ፈዛው ዊንታ ሓፍትኻ እያ። ዊንታ? ዊንታ ሓፍተይ ደኣ እንታይ ኮይና? ንሳ ደኣ እንታይ ክትከውን? ገፊጣ ገፋፊጣ ከም ብጽሕቲ ወርሒ ለምባዕባዕባዕባዕ ትብል ዘላ። ባባ፣ ብዛዕባ እንታይ ኢኻ ትዛረብ ዘለኻ ፈጺሙ ክርድኣኒ ኣይከኣለን። ንምንታይ ግን ትኽ ብትኽ ዘይትገብሮ? ሕራይ፣ ንስኻ ኸኣ ትኽ ብትኽ ክትምልሰለይ ኣለካ። ኦኬ። ሓብትኻ ብናይ ኣሜሪካ ሕማም ካብ ትልከፍ ዓመታት ሓሊፉ። እዚ ኸኣ ንስኻን ሰናይት ሓፍትኻን ኣብ ኣሜሪካ ትበሃል ገፋሕ ላቦራቶሪ ኣብኣ ኣጫጭሕኹም ዝሰደድኩምላ ቫይረስ። ብዛዕባ እዚ ዲኻ? እሞ ምዃን ስለ ዝኣበየና እኮ እዩ እንታ ባባ። ታኽላ ስቕ ደበል። ባይ፣ ንስኻትኩም ፒሮ ክትሰዱ እንዲኹም ሳርፕራይዝ ኢልኩም ትምስጥርዎ። ኣታ፣ እዚ ዝመስል ዓቢ ጉዳይ ሳት ዓቕሊ ጌርኩም ዘይትሕዝዎ፣ መን እዩ ከብድኹም ረጊጽኩም? ክላእ፣ ንስኻ ብነብሳ ዕድል ዝበሃል የብላን በጃኻ። ላስቕ በል። ባይ፣ ናታትኩም ጉድለት ዕድል ወዲ ዕድል ኣይተሳበብዎ። ኣቲ መሓዘይ ደሓን ዲኻ? 25 ደቂቕ ክትግትርኒ? እዝግሄር ኣውፂእኪ እምበር ፈረቓ እንተትኣክል ከይደ ኣለኹ ክብለኪ ቴክስት እንዳፀሓፍኩ መፂኺ። ኣንቲ እዝግሄር ኣውፂእኪ ዲኺ ዝበልኪ? ንዓይ ዶ ንዓኺ? ኣንቲ ትሓፍሪ እንዲኺ ኸ? ባዕልኺ ቆፂርኪ ባዕልኺ ደንጊኽንስ ከምዚ ኸዓ ክትብሊ? ዋ! ኣቲ ዊንታ፣ መጀመርታስ ምኽንያት መደንገይ ዘይትሓትኒ? እሞ እቲ መሓዘይ፣ ብወዲ ተቖፂረ ከም ዝተሸንዳሕኩ ዘዝሓለፈ ክርእየንን ክላኸፈንን ደስ ኢልኪ ማለት ድዩ? ኡይ፣ ኣቲ ስኸስ ከማን ኣብ ጽላልኩም ከተጸቢኽኒ። ኣነ ኸ ደኣ ታክሲ ስኢነ ኣብ ጸሓይ ቆንፈዘው ክብልሲ ንዓይ በሊ እንታይ እዩ ረብሓይ? ኣይሽ፣ ነዛ ዘረባ ክተረሳስዒ ኢልኪ ኢኺ እምበር ንዓይ ዝጠቅም ወላ ሓደ የለን። ስኢላ። የለን? ንኸይድ? ዋ፣ ኣቲ ኮፍ በሊ። ግን ኣይ ስኢላ። እንታይ ደኣ እሞ ዘይትብልዮ ትገብሪ? ኣቲ ሓቅኺ ኢኺ መስለኒ። ሕራይ በሊ እስከ ኣበስርና። ግን ኣቐዲመ ክነግረኪ። ክስቶ መሓዛይ ሓቢኪ። ሓደ ወዲ ገዛውትና ለዚሉልኪ ዝብሉ ዘረባታት ቅጭ ስለ ዘምጽኡለይ ከይተስምዕኒ፣ ከይተስምዕኒ። ከምኡ ድዩ? ኣንቲ ዊንቱ መሓዛይ፣ በቃ ኣኺልና፣ ኣነ ንስኽንስ ብዛዕባ ሕቡን ኬፋትን ጥራሕ ኢና ንዛረብ። ኣንቲ ናይ ብልበይ፣ ከም ሎሚ ኣዋልድ ኣስመራ ዘይበዛሕና፣ ብዝሓለፍክያ ጎደና፣ ኣብ ዝኣተኽያ ካፈ፣ ናይት ክለባት፣ ፒያኖ ባራት እሞ ዘረባ የብሉን። ጽብቕቲ፣ ሽኮሪና፣ ዝያዳይ፣ ምቅርቲ ብዝብሉ ወዳት ጦቕ ጦቕ ትፈልጢ ዲኺ? ጦቕ ኢለ። በዛዊ ረሲዕክላ። ስርዓት ግበሪ። ደሓን ኣጆኺ ዊንቱ መሓዛይ። ናይ ሎማዓንቲ ቆጸራና ካብዞም ቅጭ ኣምጺኤናልኪ ዘለዋ ሓረጋትን ቃላትን፣ ካብዞም ፍጊዕ ኢሎምኺ ዘለዉ ኮንቶምታትን ከተገላግለኪ እያ። ይበሎ፣ ይበሎ መሓዘይ መዓረይ። በል እስከ ንገርኒ። መሓሳ ኣቦኻ ከ እዚ? ውይ፣ መሓዘይ ግደፍዮ እንዶ። እዛ ትብልኒ ጽብቕቲ ጥራይ ትኹን እምበር፣ እዚ ፓስተ ወዲ ፓስተ ገዲፍና ኣልኬማ ወሲደ ከምስሐኪ። ኣልኬማ ከኣ ከተምስሕኒ? እዋ፣ ካብ ኣቦ ዶም ሓወይ ዝበኻ ክንኩን ገንዘብ ኣለዋ። ንስኺ ከኣ ኣልኬማ ወሲድኪ ልክምክም ተብልኒ። ንገርና በለ፣ ቅድሚ ዝኣገረ እኮ ቀላሊኽና። ዋ! ቤላ፣ ቤላ፣ በለ ሓዚ። ብቐዳማይ ምሽ ካብ ዲሲ ዝመጸ፣ ካብታ ናይ ሕማምኪ ከተማ። ንእሽተይ ኣኮይ ኣለኒ ኢለኪ ነይረ። እውይ፣ እውይ፣ ኣነ መሓዛይ። ኣቲ ነዚ ክትጋእታ ዶ ትርሕጻ ብል ባባ። ኣኮኺ ኸ ካብዞም ካምቻኦም ኣጻዕድዮም፣ ጨና ኣብ ክዳኖም ሴሮም፣ ንዝሓለፈት ጓል ፍራኣ ክጽብቕ፣ ቅርጻ እባ፣ ጨጉራ እባ፣ መልክዓ ካብ ዝብሉ ወዳት ድዩ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እታ ጓለይ ዕድላ ጽቡቕ፣ ብስራሕ ህርኩቲ፣ ብምህሮ ፕሪሞ፣ ብጠባያ ምስግንቲ ዝነበረት፣ እዛ ናይ ምኻድ ሕማም ምስ ኣእተኹምላ ግና፣ ከምዛ ሞይታ ናብ መንግስተ ሰማይ ትኸይድ፣ እባ ክኸይድ እየ እናበለት ነለትካ ካብ ኩሉ ባህጋ ተሪፋ። ባባ፣ ንምንታይ ኢኻ እዛ ጉዳይ እዚኣ እንዳልዓልካ 10 ግዜ ቁስለይ ትጎድኣኒ? ኣነስ መዓስ ዶ ቀሲነ? ክላ ስቕ በል፣ ንስኻ ደኣ ሰበይትኻ ሓቒፍካ በጥ ኢልካ ትሪንኩሉ ደቂስካ ዘለኻ እንታይ ክትከውን? ስማዕ፣ ንስኻ ነዛ ቆልዓ እዚኣ ዘይከውን እንተኾይኑ ኣቕብጻ። እንድሕር ከምኡ ኮይኑ ድማ፣ እቲ ሰብ ዝገብሮ ግበር። ደሓን ባባ፣ ሕጂ እውን ንኻልኣይ ጌጋ ንኸይጋገ ክሳብ ዝውዳእ ብምስጢር ዝሓዝክዎ ዓቢ ጉዳይ ስለ ዘሎ ብዓቕሊ ጥራይ ተጸበየኒ። ተኽላ እንዲ ስቕ በል፣ ሚስጥር ሚስጥር እንተደሊኻ ንዓኣ መስጥሮ እምበር ንዓይ ኣይትሓብኣለይን ኢኻ እብለካ ኣለኹ። ተራይ ንገረኒ። ካብ ኣሜሪካ ምሳይ ዝመጸ ሓደ ሰብ ኣሎ። ስለ ዘይተመርዓወ ንዊንታ ሓፍተይ ናይ ሓሶት ቃል ኪዳን ኣሲሩ ካብዛ ዓዲ ከውጽኣ ብ25,000 ዶላር ሕራይ ኢሉና ኣሎ። 25,000 ዶላር? ዶ ዱ ዲ ዳ ዴ ድ ዶ ዶላር? ዶላርስ ቅልጥ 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 ኣቢልካ ክትህቦ? የስ። እዚ ከማን ለሚናዮ እምበር 30,000 ዶላር እዩ። ኣታ፣ እዚ ገንዘብ እዚ እኮ ከመይ ዝኣመሰለ ሓዳስ ትካል እኮ እዩ ዘኽፍት። እንታይ እሞ ክንገብር? እንታይ ክንገብር? ኣታ፣ ንትካለይ ኮምፕሌት ተሓዲሱ ናይ 10 ዓመት ግብሪ ዝኣትወለይ እኮ እዩ እዚ። ደሓን ደሓን ባባ፣ ዊንታ ሓፍተይ ኣሜሪካ ምስ ኣተወት፣ እዚ ትብሎ ዘለኻን ካልእን ክትገብረልካ እንድያ። ካብ ጸባ ዘይተረኽበስ ካብ ማይ ጨባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዊንታ፣ መጀመርታ እዞም ሓደ ሓደ ትርእዮም ንኹሎም ሓፊሽኩም ወይ ትንቀፍዮም። ደሓር ከኣ እኮ ክንደይ ለባማትን ጥዑያትን ፍቕሪ ሃገርን ስድራን ዘለዎም። ዋእ፣ ካብ ደገ መጺኦም ንድኻታት ዝሕግዙ ከም ዘለዎም ዘንጊዕኪ ክመስለኒ። እውይ፣ መሓዛይ ንዓይ ከምዞም ትብልዮም ዘለኺ ኣጋጢሙኒ እንድዩ ዘይፈልጥ። ዋ። Birds of the same feather fly together ድዩ ዝበሃል? ጸሪፍክኒ ድዩ ዝኸውን ዘሎ? ከማኺ እዮም ዝመጹኺ ማለትኪ ድዩ? ካብዞም ኩላቶም ዝመጹስ ሓደ ጥዑይ ኣይጋጠመንን እንተኢልክንስ እንታይ ደኣ እሞ ክብለኪ እየ? ንዓይ እኮ ከምዚኦም ኣጋጢሞምኒ ይፈልጡ እዮም። ግን ብቑጽሪ ኣዝዮም ውሑዳት እዮም። ኣታ ኮንኪ፣ ከምዞም ትብልዮም ዘለኺ እውን እኮ ብዙሓት እፈልጥ እየ። ግን ብዛዕባ እንታይ እሞ ሕጂ ከልዕሎ? ብዝኾነ ናብ ሃለውለው ዶ እትየኪ? ቀጽሊ። እዚ ሰብ ክምርዖ እዩ መጺኡ ዘሎ። እሞ? እንታይ እዩ እሞ ደኣ? ብቐዳማይ ምሳኺ ብሮዚና ካፈ እንዳሓለፍና ከሎና፣ ንሱ ድማ ኣብ ባር ኢምፖሮ ከሎ ኣብ ደገ ስለ ዝረኣየኪ ብዛዕባኺ ሓቲትኒ። እዋእ! እወ ኣነ መሓዛይ፣ ሲቲ ስካን እምበኣር ገይርኒ። እሞ ኸኣ ካብ ዲሲ ናይ ሕማመይ መጺኡ ኢልክዮ። እሞ ኸኣ ክምርዖ። እሞ ብዛዕባይ ደኣ እንታይ ኢሉ ሓቲትኪ? ዋእ፣ እንታይ እሞ ክብለኪ እየ? ብዙሕ እዩ። ብሓጺሩ ግን ሓደ ወዲ ንሓንቲ ጓል ንቑም ነገር ዝደልያ ኩሉ ነገር ሓቲትኒ። እሞ እንታይ? ዘሎን ዘየለን ወሳሲኽኪ ነጊርክዮ ክትኮኒ ተስፋ እገብር። መሓዛይ። ሓቅዮስ ናይ ቃል ፈተና ኣሕሊፍኩ እኮ እየ ቆጺረኪ ዘለኹ። ሓቂ በሊ። እው፣ ቴንኪዩ መሓዛይ። እሞ ሕጂ እንታይ እንታይ ክገብር ዘለኒ? ዋላ ሓንቲ። ግን ጽባሕ ወይ ድሕሪ ጽባሕ ምስኡ ቆጸራ ክሕዘልኪ እንዴ? ሬዲ ኮንኪ ጥራሕ ጽንሒ ንስኺ። ናቱ እሞ ጸገም የለን መሓዛይ፣ ከኹርዓኪ እየ፣ ከኹርዓኪ። በዛ ዘሐጎስክኒ ሕጂ። ምሳሕ ኣበይ ይሕሸኪ? ምርጫ ናባኺ እዩ። ኣልኬማ ዶ፣ ኣልያፋ፣ ጊባቦ፣ ምርጫ ናባኺ። ኣንቲ ኣነ ዳሞ እንታይ ይፈልጦ? ኣብ ጽቡቕ ዝበልክዮ ጥራይ ወሰድናኒ። ባዕለይ ዝወሰድኩኺ። ጸገም የለን። ሓፍተይ ናብ ምሕሳብ ሰዲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ክትብል ዘለኻ? ከመይ ማለትካ እዩ ናይ ሓሶት መርዓ? እቲ ወዲ፣ እቲ ትማሊ ምሳይ ዝረኣኽዮ እዩ። ኤስሮም እዩ ዝበሃል። ዘድሊ ዘበለ ኩሉ ክውድኣልኪ እዩ። ብድሕሪኡ ናይ ኣሜሪካ ምስ ኣተኺ፣ ንመንግስቲ ኣሜሪካ ናይ ብሓቂ ሰብ ሓዳር ኮይንኩም ኢኹም ትቐርብዎ። ሃንደበት ኣዘንጊዖም ቸክ ስለ ዝገብሩ፣ ኦኬ ክሳብ ትበሃሉ፣ ኣብ ሓንቲ ኣፓርታማ ኢኹም ክትቅመጡ። ብድሕሪኡ ነናብ ዝጥዕመኩም ፋሕ ትብሉ። ሓራይ፣ እዚ ናይ ሓሶት መርዓ እዩ። ናይ ብሓቂ ተመርዕዩ ዝወስደኒ ግን እኮ ሜሪ መሓዛይ ኣማጺኣትለይ ኣላ። ንኣሜሪካ ዝወስደኪ? ናበይ ደኣ? እሞ እቲ ሰብ ከመይ ረኺብክዮ? ከመይ ማለትካ እዩ? ፈርስት ኢምፕሬሽን ዝበሃል ነገር ኣሎ። መጀመርታ ምስ ረኣኽዮስ እትው ኢሉኪ ዶ ማለት እዩ። ልክዕ ክዛረብ ኣሜሪካ እምበር ንሱስ እትው ዝብለካ ኣይኮነን። በቃ ኩሉ ነገሩ ብርሑ ዲኻ ክትብል፣ ርጉዱ ዲኻ ክትብል፣ ቅርጹ ዲኻ ክትብል፣ መልክዑ ዲኻ ክትብል ፋቻ ትበሃል የብሉን። ርጉዱ? ንባዕልኺ ረጓድሲ ረጒድ ሰብ ጸሊእኪ? ዶስ ርጉዱ ከምዞም ቅልስ ዝጋጠሙ ፈርዛዓት ጃፓናውያን ከምኦም? ኣይኮነን። ሓቂ ዘረባ ርጉድ እኮ ዝጋነን ኣይኮነን። ግን ኣቦኖም ሓወይ ንኣፍልጦ ክኾነካ ረጓድ ጓል ካብ ረጒድ ወዲ ዋላ ሓልቃም ወዲ እያ ትፈቱ። ያ፣ ብዛዕባ ንሱስ ጽቡቕ ኣለኺ። ቀይሕ ወዲ ቀያሕ ጓል ዘይኮነ ጸላም፣ ነዋሕ ጓል ከኣ ሓጺር ወዲ። ብሓጺሩ ኣንጻር ናትካ እዩ ባህ ዝብለካ ማለት እዩ። እወ፣ ሕጂ ኣነ ረጒድ ወዲ፣ ብፍላይ ድማ ካባይ ዝረጉድ ይጸልኦ ዘይኮነስ ይፍንፍኖ እየ። ካብ ምንታይ እባ? ሕጊ ተፈጥሮ እዩ። ፍቕሪ ብነብሱ ምምልላእ ስለ ዝኾነ፣ እቲ ካባኻ ዝሰኣንካዮ ካብ ካልእ ሰብ ክትረኽቦ ስለ ትደሊ እዩ። ልክዕ ኣለኻ። ሕጂ ኣነ ነዚ ሜሪ መጺኣትለይ ዘላ ሰብ እንድዒ ብኣካሉ እምበር ኣብ ስእሊ እኮ በቃ እንታይ እሞ ክብለካ እየ፣ ከምቲ ዝበልኩኻ እየ፣ ኩሉ ነገሩስ በቃ ፋቻ ድበሃል እዩ። ንስኺ ትደልዮ ዘለኺ ንግዜ ምሕዳር ድዩ ዋላ ንሓዋሩ ሓዳር? ባህርያቱ ጥዑይ፣ ናይ ብሓቂ ድማ ደላይ ሓዳር እንድሕር ኮይኑ፣ እዘን ዝበልክየን መምዘኒታት ዘለዎ እዩ ንሓዳር ዝኸውን። እሞ ቅርብ ኢልኪ ዘይትመዝንዮ? ኣነ እኮ ምስቲ ዘምጻኻለይ ወዲ ወዳዲረ እየ። ኣታ ቆልዓ፣ ኤስሮም እኮ ንገንዘብ ኢሉ እምበር ናይ ብሓቂ ክምርዓወኪ ኣይኮነን። ፈሊጠ ኣለኹ። ኣነ እውን እኮ ንኣሜሪካ ናይ ምኻድ እምበር ናይ መርዓ መደብ የብለይን። ኦኬ፣ ኣነ ርእይቶይ ሂበ ኣለኹ። ደሓን፣ ክሓስበሉ እየ። ንስኻ ገንዘብካ ክትእክብ እንዲኻ ከምኡ ትብል ዘለኻ፣ ተረዲኡኒ እኮ ኣሎ። ገንዘብ እኮ ናተይ ጥራይ ኣይኮነን። እንኮላይ ናይ ሰናይት ሓብተይ እዩ። እንድሕር ብኸምኡ ተረዲእክዮ ግን፣ እቲ ምርጫ ናባኺ ገዲፈዮ ኣለኹ። ደሓን፣ ጽቡቕ ገይረ ኸዓ ክሓስበሉ እየ። ኦኬ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታ ሕጂ ኸ እንታይ እያ ኮይና? ዋእ! እንታይ ፈሊጠ ኢልካኒ ኢኻ እንታ ባባ? ገለ ጸገም ግዲ ገይራስ ነዚ ዘይቲ ስቕ ኢላ ትሽርቦ ኣላ። ከምቲ ንስኻ ንቢራ ትሽርቦ፣ እ? ኣየናይ ዘይቲ ኢኸ? ኩሉ። ዘይቲ ሞተር ዲኻ ክትብል፣ ዘይቲ ሃይድሮሊክ፣ ዋላ ዘይቲ ፍርሸንን ፍሬኖን ልቑምጽ እኮ እያ ተብለኒ ዘላ። ጉድ እኮ እየ ረኺበ ዘለኹ። ሰሰሪሕካስ ንዘይቲ? ዋላ እታ ሸዊተ እየ ዝብለካ ዘለኹ። እወ። ኣብ ሰሙን ብዘይካ ዘይቲ ወዲ እየ ካልእ ኣይትፈልጥን እያ። ርኢኻ? ሕማቕ መኪናን ሕማቕ ሰበይትን ዘይቲ እየን ዝውድኣ። ንሳ ኸ ትሽርቦ ድያ? እንታይ እሞ ክብል እየ? ኣብዚኣ ኮይነስ እንታይ እየ ክብል? እ? ወርሒ ሙሉእ ናይ ኩቦን ወዲኣሲ ኣብ ሰሙን ብኪሎታት እኮ እየ ካብ ሹቕ ዝገዝኣላ ዘለኹ። እ? ኣንታ ሰለስተ ትንፋስስ ክንዲ ዘይቲ ትውድኡ? ካልእ ኣይትጸብሑን ዲኹም? ዘይቲ ጥራይ። ባባ፣ እንታይ ኢኻ ሕማቕ ትዛረብ ዘለኻ? እንታይ ኮይና ዘይንጸብሕ? እንታይ ኮይና ኢና ዘይንጸብሕ? በዓል ሽጉርቲ፣ በዓል ኮሚደረ፣ በዓል ጉዕ ኸ? ፓስታ? ዋ፣ ፓስታ ደኣ በየን ዕድልና ክንረኽቦ? ኣታ ፓስታን ማኮሮኒን ስፓጌትን ደኣ ኣበየናይ ክትረኽቦ የናይ ዕድልካ? ኣታ ኣነ ፓስታ ዝብለካ ዘለኹ ይእከልካ እየ ዝብለካ ዘለኹ። ኣታ ዕደ፣ ስማዕ እስኪ። እ? ካልእ ኸ ኣይተእትውሉን ዲኹም? ካልእ ኣስቤዛ ኣይኣትዎን እዩ? ዋ፣ ስሕት ስሕት ኢልና ዱባን ድንሽን ንገብር እምበር ቀጻልስ ንሳ እያ። ውይ፣ ስልሲ! ዋ፣ ኣታ ባባ ስልሲ ኢልካ እባ ኣይተናእሳ። ይህ ስልስስ ተረካቢት ድያ? ስልሲ ጸብሒ ዶ ኣይኮነትን? ስልሲ እኳ ዘይተወደአ ጸብሒ ማለት እዩ። ኣታ ስልሲ! ዋ፣ በዓል ንሕና ስታይ ዶ ተወዲእና ኢና? ደይ ደፊእካ ኢኻ ሓዳር ጌርካ ሰጒግካና። ሓቅኻ ርእስኻ ኣይተወደአን። እሞ ቅያር መግቢ ደሊኻ ኢኻ ንጎሆ ንጎሆ ናብ ገዛና ትመጽእ ዘለኻ ሓሻካ። ኣታ፣ እ? በል ሕራይ እስከ፣ እ? ኣብ ወርሒ ክንድዚ ዘይቲ ትውድኡ? ምናልባት ደኣ ናብ ገዝኣ ተጉዕዞ ከይትህሉ። ዋ! ተውሳኾም፣ እቶም ስድራ ደኣ ምልኡልና እምበር ካባናስ ኣይደልዩን እዮም። ብራቮ ዝወደይ፣ ኣሽሙር ምዃኑ ድዩ? እ? ኣታ፣ እምበኣር ንሕና ኸ ኣይንውትፍና፣ ኣታ በሊዑ ኣሉ? እ? መብራት በርበረ ሽሮ ጠስሚ ሓቢኣ ከም ትውትፈልካ ዘይፈልጥ ድዩ መሲልካ? እንታይ እሞ ተሃብኩም? ንደቅኹም ሂብኩም። እይ፣ ንደቅኹም። ኣዕቢናኩምስ ከነእርጎኩም። ኣታ ባባ፣ ኣነ እሞ እንታይ ዘይገበርኩ? ደቂ ሎሚ ከም በዓል ማማ ምቁጣብ፣ ምውላድ፣ ምክዋን ጠቕላላ ኣይፈልጥኦን እየን። ተኽላ ስቕ በል፣ ንሳተን ደኣ ኣስቤዛ ብምብዛሕ እኮ እዩ ጸብሒ ዝምቅረለን ዝመስለን። በሰሮታት። በዓል መብራተይ ደኣ ኣታ ኣበይ ክርከባ እዘን ቀጨጭን፣ እ? ንጸብሒ እኳ ርኢኻ ኣለኻ፣ ንዘይቲ ከምዛ ናይ ንጣፍ ሓንቲ ጥብ ባቢሎን እኮ እየን ከመይ ዝኣመሰለ ጸብሒ ዝሰርሓታ ኢድካ ዝቖርጥም። ዋ! ኣታ ሓቁ እኳ እዩ ሰመረ ዓርከይ። ተመርዖ፣ ተመርዖ፣ ተመርዖ ብሉኻ ከምዛ ዝሕግዙኻ ፍሬኖ ማኖ በቲኾም ብቁልቁለቱ ደፍኡኻ ክብል። ተመርዖ ኢልኩም እባ ኣብ ገለ ሰኽቲትኩምኒ። ስሞ ጽናሓልካ። ኣቦ ዶም ሓውኻ ነጊርካ ዶ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። በሊ ዊንቲ መሓዛይ፣ ኣብ ኮንዶ ግርማይ ዋላ ማዕዶ ይኹን ርእየኪ እዩ። ንስኺ ግን ጽባሕ ንግሆ ስእሊ መደናገሪ ኣርኣያ ኣእሚናትኒ ከይትብልኒ፣ ሃየ ሕጂ ርኢኺ ወስኒ። ሓቃ እያ ሜሪ። ምርኣይ ምእማን ድዮም ዝብልዎ? ጽቡቕ ኣለኻ። ኣነ እውን ግዳማዊ መልክዕኪ እየ። ውሽጣዊ መልክዕኪ ድማ ምስ ተቐራረብኩ ስለ ዝምዘን ምርኻብናስ ጽቡቕ እየ ኢለ። እወ፣ ንስኻ ውሽጣዊ ትመዝን፣ ኣነ ኸኣ ክልቲኡ። ያ፣ ሓቂ ንምዝራብ ግና ንስለ ዘረባ ደኣ እምበር፣ ብመጀመርቱ መሓዛ ሜሪ እንተ ደኣ ኾንኪ ንዓይ እኹል እዩ። ናይ ሜሪ ባህርያት ኩሉ ትፈትዎ ማለት ዲኻ? ያ፣ ብኻልኣይ ድማ ሜሪ ኩሉ ባህርያትኪ ጽቡቕ ገይራ ኣዕሊላትኒ እያ። ሕጂ ጃስት ክንራኸብ ስለ ዘለና ደኣ እምበር ክመዝነኪ ኢለ ኣይኮንኩን። በሉ፣ ፈረስ የብጽሕ እምበር ኣየዋግእን እዩ ድዩ ዝበሃል? ኣነ ኸይድ፣ ንስኻትኩም ከኣ ኣለዉ። ዋ! እንታይ እሞ ካባኺ ዝሕባእ ዕላል ከይህልወና እዩ? ደሓር ከኣ በብወገንና ተራኺብና ከምዚ ዕሊልና ኢልና ካብ ንነግረኪ፣ ከለኺ ስምዕዮ። ሓቂ ኣላ። ኣብዚ ቁሩብ ነዕልል እሞ፣ ደሓር ከይድና ብሓንሳብ ንምሳሕ። ኖ፣ ኣነ እውን ፕሮግራም ስለ ዘለኒ እዩ፣ ናብ ሓደ ቦታ ክኸይድ እየ። ኣቲ ደሓን ምስ ወዳእና ከካይደኪ እየ። ዋ፣ እቲ ዝኸዶ ዘለኹ ቦታሲ ምስ ሰብ ዘይክየዶ ብሕትው ኢልካ ዝዕለሎ ተኾይንኻ። ንስኺ ከምዚ ንሕና ንሓስቦ ዘለና ትሓስቢ ኣለኺ ዲኺ? እንታይ ኢና? ጭሕሚ ብጻይካ ክላጸ፣ ንስኻ ጭሕምኻ ማይ ልኸ ድዩ ዝበሃል? ኣነ ኸኣ መሓዛኻ ክትሕጸ፣ ንስኻ ድማ ሃየ ትብል ምስላ ክፍጠር የለ። ኣነ እየ ክሪ ዝኸውን ዘሎ? እዋ፣ ኣነ ግድን። ኩላትኩም መሓዝተይ ገዲፍክና እንዳተመርዓኺ እንዳሞ እንታይ ክገብር ደሊኺ? ጽቡቕ ኣለኺ ጓል ሓፍቲ። ዘይቀንእ ኣይወለድ ከማን ዝበሃል። ናይ ብሓቅኺ ዲኺ? እወ። ካብዞም ኩሎም ሓቲቶም ዘቕበጽኩም፣ ንሓዲኦም ዳግም ግምት ክገብረሉ ይክእልን? ከይደ ደኣ። ምስ ወዳእኪ ደውልና እሞ ብሓደ ክንምሳሕ። ኦኬ፣ ባይ። ናይ ግድን። ባይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቦ ደምሲ ብዛዕባ እንታይ እዩ ዝነግረኒ? ብዛዕባ እታ ኣይትቕበጽ ሓፍትኻ ብ25,000 ዶላር ሰብኣይ ከም ዝገዝኣላ። እ? እንታይ ኢኻ ትብል ዘለኻ? እታ ባባ ኣብርሃለይ እስኪ። ቀትሪ ምድሪ ዶ ጸልሚትካ? ንዓይ እውን ከምኡ እዩ ተሰሚዑኒ። እ? ኣነን ኣቦ ዶምን ኣብ መናፈሻ ዘይኮነ ኣብ መዋእል ህጻናት ዘላ ቆልዑ ሸረር ዝብሉላ፣ እ? ከምኣ ስጋብ ዝስምዓኒ ርኢኻ ርእሰይ ከምዚ ሸረር። ባባ፣ ብ25,000 እሞ ድማ ዶላር ክንድኡ ዝዋግኡ ሰብኣይ ኣሎ ድዩ? እንታይ ኮይንና ኸ ንሕና ክንድኡ ዘይውጻና? ውይ፣ ወዲ ኣለወን፣ ንስኻ ዳ 25,000 ዶላር ኣውፅኤ መሪዐካ እምበር፣ ንስኻስ ብ25,000 ዶላር ክትግዛእ? እ? ኣታ ንዓኻ ደኣ ክንድዚ ገንዘብ ኣውፅኤ ኸማን ቦሰሮ ሰበይቲ ኢኻ ምጽእ። ባባ ንዓባ ንከባበር፣ ንሸዊተይስ ቦሰሮ? እወ፣ እታ ዘይትጸብሓ። ደሓ፣ ንስኻ ደኣ እንታይ ጌርካ? ባዕለይ እኳ እየ ምስጢር ሓዳረይ ኣውፅኤ ተዋሪደ ዘለኹ። ደሓን ንሱ እሞ ጽንሓልና። 25,000 ዶላር ዝዋግኡ ሰብኣይ ደኣ ከመይ ዝበልዎ? ኣታ ካብ ኣሜሪካ ዝመጸ ብወለዱ ዝተመረቐ። ርኢኻ ባባ፣ እዚ ኢና ዝበልናካ። ኣይትራገም፣ ኣፍካ ጸጽቡቑ ተዛረበሉ እንዳበልናካ፣ ንስኻ ግን፣ ኣይስለጥኩ፣ ደሓን ኣይትሕደሩ፣ ቃዕ በሉ፣ ተበንቆሱ እንዳበልካ ኣዕቢኻና። ንህልናካ ካብዛ ድኽነትና ተሸሚምና። እቶም ምሩቓት ግን ራእይ፣ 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 ኣበይ፣ ኣበይ፣ ኣበይ በጺሖም ኣለዉ? ላዕሊ። ኣታ ስቕ በል፣ ሕጂ እውን ከይረግመካ፣ እዚ ድፍረት እዚ እዩ ዘርግመካ ዘሎ። ኣታ ባባ ናይ ብሓቅኻ ዲኻ? 25,000 ዶላር ሂቡሲ ሰብኣይ ከምጻላ? ዋጋ ታክሲ እኳ እዩ። ነዛ ታክሲስ ካልኣይቲ ደይገብረላ? እ? እቲ ወዲ ኸ ከመይ ዝመሰልዎ ምሩቕ እዩ? ንዊንታ ቆንጆ ረኺቡሲ ታክሲ ኸኣ ክግዘም? ኣታ እቲ ወዲ ናይ ብሓቂ ዘይኮነ ብናይ ሓሶት ተመርዕዩ እዩ ከእትዋ። ኣሃ፣ ንኣሜሪካ ድዩ ከእትዋ? ከምኡ ደኣ ደይትብል? እሞ ባባ፣ እተን ዶላርሲ ካብ ዓደን ናብ ዓዳ እያ ክትኣቱ። ንሱ እሞ ጽናሓልካ። እንታይ ድየ ክብለካ ደልየ? ንናይ ሓሶት መርዓ እኳ ክንድዚ ዝኣክል ገንዘብ እናውፀአ ዶላራት መሊእዎ እዩ ዘሎ እሞ፣ ከምዚ ኣነ ዘይበልኩኻ ንመሐደሲ ትካልን ንመኽፈሊ ግብርን ዝኸውን ዋላ 15,000 ዶላር ዘይትሕግዞ ዘይትብል። ኣነስ ንዓኻ ክዛረበልካ? ትዛረበለይ እውን። ዋይ፣ ኣቦኻ እንድየ ኣነ፣ ኣነ እንድየ ተሸጊረ ዘለኹ። ዘይከውን፣ ንዓይ እምበር ንስፔር ዝኸውን 10,000 ዶላር፣ ክንዲ 10,000 ዶላር ንናብርኡ ተሂብካዮስ ክረጋጋእ እዩ ዶ ይትብለለይ? ዶ እምበኣር ሓቂ እዩ፣ ሓሚምካ ተኸድካዮምስ ሞይቶም ዝጸንሑኻ ክበሃል። እ? ደሓን፣ ደሓን። ኣባ ንዓባ። ክትፈልጥ ተቐይመልካ እየ ዘለኹ ሮቤል። ከም ገመልስ ኣብዚኣ ከምዚኣ ገይረ ነኺሰያ ዘለኹ። ደስታ ኣይህበን ካብዛ ዘለኹኻ ከይትኸፍኣኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማሻ፣ ተፈጥሮኣዊ ትሕዝቶ ዘለዎ ናይ ማዳን ናይ ፈጸጋን ቅብኣት። ልዕሊ 900 ብማዳ ዝተሸገሩ ዓማዊልና ኣብ ውሽጢ ሽዱሽተ ሰሙን ዓቢ ለውጢ ዝረኣየሉ ቅብኣት። ብማዳ ኣዝዮም ዝተሸገሩ ሰባት ነዚ ቅብኣት ምሸት ምሸት ብምጥቃም ማዳ መሊሱ ከይወጾም ይሕግዝ። ከምኡ እውን ማሻ ኣንቲ ኣክኒ ኣብ ክልተ ሰሙን ካብ ፈጸጋ ዝጸረየ ገጽ ክህልወና ይሕግዝ። ቀጻሊ ብምጥቃም ድማ ፈጸጋ መሊሱ ከይወጸና ኣዝዩ ጽሩይን ልስሉስን ገጽ ክህልወና ይሕግዘና። ኣብዚ ተጠቒሱ ዘሎ ቴሌፎን ብምድዋል ንዝያዳ ሓበሬታ ክትውከሱ ትኽእሉ። ማሻ። ብናጻ ተመርዕዩ ናብቲ ድላይ ሃገር ዝእትዋ ሰብ ረኺባ ከላ ስለምንታይ መረጺ ትብላ? እንታይ ደኣ ክብላ? ተገድዳ፣ እቲ ናይ ናጻ ሕሸኪ ትብላ። ኣታ፣ ኣነ ናይ ግብሪ መኽፈልን መሐደሲ ትካልን ዓቕሊ ጸቢብኒ ከሎ። ከምኡ ተኾይኑ ደኣ ናተይ እውን ናይ ስፔር ናይ ቅልውላው ናብራ እዩ። ናይ ምንታይ ስፔር? ኣታ ደሓን ናይ ዘይቲ ጸገም። ናይ ምንታይ ዘይቲ? ኣታ ናይ ዘይቲ፣ ናይ ዘይቲ መኪና፣ እ? ኣታ ናይዚ ጸገም የብሉን እብለካ ኣለኹ። 5 ኪሎ ዘይቲ ንብልዕን 5 ኪሎ ዘይቲ ናይ ሞተሩን ባዕለይ ክዓጽወልካ እስኻ። ኣታ ባባ፣ እንታይ ዘይቲ ጥራይ ትብል? ንሱ ጥራይ ኣይኮነን ጸገም። እሞ ዘይቲ ናይ ርእስኻ ትውስኸሉ። ትውስኸሉ፣ እወ። ንሕና ናይ ኣሽሓት ንዛረብ፣ ንስኻ ከኣ ናይ ሰናቲም ክትዛረብ። ከመይ ጌርካ ኢኻ ናይ ሰናቲም ትብሎ ዘለኻ? ዘለዎ እኮ ባዕለይ ዝፈልጦ። ባስታ፣ ባስታ። እንታይ ኢኹም ትኾኑ ዘለኹም? ኣነ እኮ እቲ ጉዳይ ናብ ረብሓኹም ከተውዕልዎ ዘይኮነ፣ ከተማኽሩንን ክትሕግዙንን ኢለ እየ ሓቲተኩም። ኣታ ጎደም ሓወይ፣ እዚ ደኣ እሞ እንታይ ሕቶ ደሊኻሉ? ተውረ ረብሓ ገዲፍካሲ ናብ ዘየድሊ ወጻኢታት ክትኣቱ? ኣየናይ ኢኻ ተውለ ረብሓ ትብሎ ዘለኻ? ናይ ዊንታ ሓፍተይ። እቲ ሓደ ብነጻ ናብ ኣሜሪካ ዝወስዳ ሰብ ረኺባ ኣላ። እቲ ካልኣይ ከኣ ናይ ብሓቂ ምምርዓዋ ጸግዓ ምሓዛ ጽቡቕ ኣይኮነን ድዩ ባባ? እወ፣ ናይ 5 ዓመት ናይ ግብሪ ተኣኪብኒ ኣሎ። እ? እተን ምሳና ዝተኸፍታ ትካል ናብ ዘመናዊ ቤት መላጸን ባኞን ክቕይራን ክውስኻን ከለዋ፣ ኣታ፣ እታ ናህና ትካል ግን ናይ ቀደም ማኪኔታ ሒዛ ናይ ቀደም ሰባት ጥራይ እያ ትቕምቅም ዘላ። ብዛዕባ ከምኡ ተኾንካ ደኣ ናተይሲ ጸገም ናይ ታክሲሲ ከምኡታት እኮ ኣለኒ። ኣነ ደኣ ብሓሳብ ትሕግዙኒ መሲሉኒ እምበር፣ ክትሕግዙኒ ካብ ዘይከኣልኩም፣ ንዊንታ ሓፍተይ ናብዚ ክትመጽእ ቆጺረያ ስለ ዘለኹ፣ ካብ ክልቲኤን ኣማራጺት እያ። ሓንቲኤን ወሲና ክትነግረና፣ ንዓ ንግደፈላ። ንሳ ደኣ እንታይ ክትውስን? ባዕልና ዝመረጽናላ እዚ ይሕሸኪ ኢና ንብላ እምበር፣ ንሳ ደኣ እንታይ ክትውስን እንታይ ቀልቢ ኣለዋ? ንሱ ኢለስ ሓቲተኩም እኳ። ክትሕግዙኒ ካብ ዘይከኣልኩም ግን፣ ባዕላ ትምጻእ፣ ዝመሰላ ትወስን። መጺኣ ከማን። ቆጸራ ከመይ ነይሩ? ሕማቕ፣ ብጣዕሚ መሰልቸው። እሂ፣ ትወዲ ፈተኽዮ? ዋ፣ ትወዲልካ እባ ዝንጥል ኣይተብሎ። እቲ ሰብኣይ በሎ። ብዛዕባ ዕድመ ኣይትዛረቢ። ናይ ሓዳርን ናይ ዙረትን እባ ፈላልዩ። ደሓር ከኣ ኣብ ሓዳር ሰብኣይ ዝወልድ ጥራይ ዘይኮነ፣ ኣላዪ እዩ ዝድለ። ንምንታይ እሞ ቅድሚት ዘይትመዝኒ? ስምዕዮ፣ ካብ ሓዳር ናይዚ ንእሽቶ ሓውኺ ተማሃሪ እብለኪ ኣለኹ። ዕድሚኦም ተቐራራቢ ስለ ዝኾነ፣ እታ ገዛ ርኢኺ ኣለኺ፣ ናብ ናይ ጉስቲ ትሪቡን እዮም ቀይሮማ ዘለዉ። ዋ፣ ኣታ በጃኹም፣ ናይ ዕድመ ፍልልይ ጥራይ ዘይኮነ፣ ኩሉ ሙሉ እዩ በቃ፣ ቀጭ ዘምጽኣልካ። ዋ፣ ንሜሪ መሓዘይ ከየጉህፍ ፈቲነ እሞ ግን ፈጺምካ ዝኸውን ነገር ኣይኮነን። ሕጂ ብሕጽር ዝበለ፣ ነዚ ግርማይ ዝበሃል ሰብ ተመርዕየ ንኣሜሪካ ይኣቱ ነይረ ዲኺ ትብሊ ዘለኺ? እ? ግርማይ ከኣ ሽሙ? የስ። እ? ሽም ይመርሕ ጥዋፍ የብርህ። እ? ግርማና ወይ ግርማ ገዛና፣ ግርማ ዊንታ ጓለይ፣ ግርማውነቱ። ኦፋይ፣ እዚ ንዓይ ግርማይ ክኸውን ኣይክእልን እዩ። እዚ ንዓይ ሕማመይ እዩ። ዋላ እቲ ዕላል እኮ እዩ በቃ ማራ ቅጭ ዘምጻልካ። ማራ ኬፍ ዘለዎ ዕላል ከሎሲ ብዛዕባ ኣብ ኣሜሪካ ብጣዕሚ ብዙሓት መካይን እየን ዘለዋኒ። ገዛና እሞ ኸኣ ክጽብቕ መዓት እዩ። ብጣዕሚ እየ ሃፍታም ክብልሲ ጦቕ ኣቢሉኒ እኮ እዩ ውዒሉ። ገዛን ማኪናን ከኣ ኣሎ። እዋይ ትዕድልኪ እኳ። እዝግሄርሲ ጡፍ ኢሉልኪ ማለት ኣታ እኮ። እንታይ ጡፍ ክብለለይ ደኣ እኳ እምበር ሓሪእለ። ምስዝስ ኣይኮነን ንሓዋሩ፣ ነዛ ተመሲሕና ክንውድእ ከማን ማራ እዩ ዓቕለይ ጸይብኒ። እሱ ከማን ሳላ ሜሪ ዝነበረት። ኡፍ። ዊንታ፣ ገዛን ጽቡቕ ስራሕ እንድሕር ሃልይዎ፣ ካብዚ ንላዕሊ እንታይ ትደልዪ ኣለኺ? ኣነ እዚ ሰብ እዚ ወላ ይርኣዮ፣ ንሓዳር ዝኸውን ኮይኑ እዩ ዝስምዓኒ። እሞ ቅርብ ኢልኪ ዘይትመዝንዮ? እሞ የድልየንን እዩ። እንታይ ኮይኑ ዘየድልየኪ? ይትረፍ ንዓኺሲ ንዓና ከማን የድልየና። ጽቡቕ ኣለኻ ባባ። እስኻ ኣፍካ ሓዘለይ። ገንዘብካ ክትእክብ ኢልካ ንዓይ ኣብ ዘይምርጫይ ተእትወኒ ኢኻ፣ ሕራይ? እዚ ግርማይ ትብልዮ ዘለኺ እኮ ባዕልኺ እምበር ኣነ ኣይኮንኩን ኣማጺኤልኪ። ዋ፣ ኣነ እውን ኣየምጻእክዎን። ሜሪ መሓዛይ ኣምጺኣቶ ባህ ኣይበለንን ከኣ እብለካ ኣለኹ። በሊ ክትፈልጢ፣ ኣነ እዚ ጉዳይ እዚ ሓሲበዮ ስለ ዝመጻኹ መልሓሰይ ኣይቅይርን። እንተ ንስኺ ግን ብሃታ ሃታ ትውስኒ ከይትህልዊ ተጠንቂቕኪ ሕሰብሉ። ኣጸቢቐ ሓሲበሉ እየ። ሕጂ ከማን ሜሪ ክተፋንወኒ ከላ እንታይ ሓሲብኪ ኢላትኒ፣ ከም ዘይደልዮ ኣፍሊጠያን ነጊረያን እየ። ኣፍሊጥክያ? ኣቲ ከመይ ትወቒ? ኣቲ ሹል! ኣቲ ሕማም! ዕድመ ጓል ኣንስተይቲ ዕድመ ተባዕታይ ድሮ ምዃኑ ምስ ፈለጥኪ ግን ክትጠዓሲ ኢኺ፣ ትጠዓሲ። ኣታ ባቢ፣ ኣነ እኮ ኣሜሪካ ከይደ ሰሪሐ ስድራይ ክሕግዝ እምበር ክምርዖ ደኣ እሞ ኣብዚ ዘይምርዖ። ዋ፣ ባቢ ንዓኹም ከምኡ መዓስ እየ ጻምኹም ክፈድየኩም? ኢለ፣ ከምኡ ኸኣ እባ ኣሎ። ሕራይ ጸገም የለን። እቲ ቀዳማይ ፈተነ ካብ ፈሸለ ናብቲ ካልኣይ ክንሰግር። ንኤስሮም ሓዲኡ ክነግረካ ኢለ ቆጺረዮ ስለ ዘለኹ፣ ኣነን ዊንታ ሓፍተይን ሕጂ ናብኡ ክንከይድ ኢና። ምሳኹም ኣብ ገዛ ንራኸብ። ናይ ትሰቲ ደኣ። ባባ፣ ኣብ ጎደንካ ከደ ደኣ እዚ ሕሳብ ባዕልኻ ኢኻ ትረግጾ። ክረግጾ፣ ክረግጾ እየ እምበር እንታይ ደኣ ገብር? ንሱ ኸኣ እባ ደሓር ብዶላር ገይሩ ይረግጸና ኸውን። ኣታ ሕማቕ፣ 25,000 ዶላር እኮ እየ ነፊሩ። ኣታ ባባ፣ ባባ፣ እዛ ናይ መጠረሽታ ዝተዛረበታ ኣየስተውዓልካላን ዲኻ? ብመርዓ እንተ ደኣ ከይዳ፣ ኣብዚ ከላ ክትጠንስ ስለ ትኽእል፣ ውላድ ምውላድ ኮይና ቁሊሕ ኣይትብለናን እያ። በዛ ፕሮሰስ እንተ ደኣ ከይዳ፣ ከም ቃላ ነጂሕና ኣለና ማለት እኮ እዩ፣ ነጂሕና። ኣታ ቅድሚ ዝኣገረን ደሞ፣ ብዕዳ ተቐንጂሕና፣ ኣታ ሕማቕ። ንዓይሲ ግዲ ይብልካን፣ እዘን 25,000 ንሰን ምሓሻኒ። ኣታ ባባ፣ ንምንታይ ከምኡ ትብል ኣለኻ? ዊንታ ሓፍተይ ከኣ ሰሪሓ ዘይትደክም ኣድጊ እኮ እያ። ብስራሕስ ሓቅኻ፣ ግና ዋላ ብኣእምሮ እንድያ እሞ ኣድጊ ኮይና። ኣንታ ክንደይ ድየን ናይ ብዙሓት ሰባት ኣፍ ድፍን ኣቢሎም ምስ ኣእተውወን፣ ኣይ ዓመት ኣይ መንፈቕ ኣብኣ ከለዋ እትው ምስ በላ ዝምርዓዋ። ዋይ፣ ኣታ ባባ፣ ሕማቕ ፋል ኣይትግበር በጃኻ። ሕማቕ ፋል እዩ እዚ። ኣነ ይብል ነይሩ ክትብለኒ ኢኻ። ዊንታ ሓፍተይ ከተሐጉሰና እያ። ደሓር እዚ 25,000 ዶላር ሰልዲ ከይመስለካ፣ ብተዓጻጻፊ ገንዘብ ከም ትሰደልና እየ ዝኣምን። ጥራይ ዓቕሊ ግበር ስኻ። ሰልዲ ከይመስለካ፣ ካብ ንዓመታ ደርሆሲ ናይ ለዘበን እንቋቑሖ ይሕሸና። ዋይ ባባስ ኣይትርዳእን ኢኻ። ባ- እስተ ድጎሞ፣ ድጎሞ፣ ናይ ሓውኻ እንዲ ድጎሞ። ባባ፣ ባዕልኻ ስለ ትኸፍሎ ባዕልኻ ኢኻ ትሰትዮ። ኣይ፣ ኣነ ምሩር ዕድል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦኬ፣ እሞ እዚ ሕጻብ ዓጻጽዮ ኣለኹ ባዕለይ። ንኻልኣይ ግዜ ኢኹም ትራኸቡ ዘለኹም። ስለዚ ዕላል ክህልወኩም ስለ ዝኽእል ኣነ ክገድፈኩም። ኦኬ፣ don't worry። ንሱ ድማ ብዛዕባ እቲ ፕሮሰስ ጽቡቕ ጌርካ ስለ ትፈልጦ፣ ጽባሕ ንግሆ ምድርባሻት ከይፍጠር ጽቡቕ ጌርካ ርዳእ ኢኻ። ናይዚ ሕሳብ ዓጻጽየ። ቻው። ኦኬ፣ don't worry። ሕጂ ዊንታይ ነዚ ሒዝክዮ ዘለኺ ኣሊኺ ዊስኪ ወይ ቮድካ ክትሰትዪ ኢኺ? ኖ፣ ኖ፣ ኣይሰትን። ዋይ፣ ኣቦ ዶም ሓውኺ ከይዱ፣ ከይዱ እኮ እዩ። እንድሕር ኣነ ደልየዮ እኮ እሞ ኣቦ ዶም ኣይክልክለንን። እሞ እንታይ ዘይትጨርሚ? ካብ ሕጂ እኮ ኣነን ንስኽን ሰብኣይን ሰበይትን፣ ሰብኣይን ሰበይትን ኢና። ናይ ሓሶት ሰብኣይን ሰበይትን ዳበል። ዋት? ዘናጥ ጓል፣ ሓሪፍ እናበልናክስ ድሕሪት፣ ድሕሪት እኮ ኣይትምለስና። ኣይተረድኣንን። መስተ ናይ ምዝናጥን ምሕራፍን መግለጺ ድዩ? You know፣ ማራ ኬፍ ዘለኪ ሕሩማ ኢኺ። ኣብ ኣሜሪካ ምስ ኣተኺ፣ ናይ ደቂ ተባዕትዮ ናይ ፍቕሪ ጠለባት ክውሕዘኪ፣ ክውሕዘኪ እዩ። ርግጸኛ እየ፣ ቀልጢፍኪ ክትምርዓዊ ኢኺ። ወርሒ፣ ወርሒ ይጸንሐኒ። ኣነ ግን ሰሪሕካ ህይወት ናይ ስድራኻ ምቕያር እምበር፣ ናይ መርዓ መደብ ስለ ዘለኒ ኣይኮንኩን ዝኸይድ ዘለኹ። Come on። ሕጂ ዊንተይ ንሱ ደሓን ግደፍዮ፣ ኢንጆይ ግበሪ፣ ተዘናግዒ፣ ተሓጎሲ። ካልኣይ ከኣ ክንደይ ፈኪረን ከይደን ዝጠሓላ ንፈልጥ ኢና። ብዝኾነ ብዛዕባ እቲ ፕሮሰስ ትብሎ ተለካ ክሰምዓካ፣ ተዘይኮይኑ ግን ክኸይድ ዶ? ናበይ? ናበይ ክትከዲ? ቆጸራ ኣለኒ። ዋት? ፋራ እባ ኣይትኹኒ። እቲ ኣብ ኣሜሪካ ምስ ከድና ንሕልፎ ምቁር ህይወት ኣብዚ ኮንና ንጀምሮ። ዋ፣ እንታይ ኢኻ ትብለኒ ዘለኻ? ኣነ ንስኻ እንታይ ደለና እዩ? ኣቦ ደሞ ንዓይ ከምዚ ኢሉ የረዳንን። ከምዚ እንተኾይኑ ግን ኖ፣ ንኣቦ ደሞ እዚ ከይትብልዮ፣ ከምዚ ገለ ከይትብልዮ። እዚ ኣባይን ኣባኻን ዝተርፍ ጥራይ እዩ። እሄ፣ ብገንዘብ ዶ ኣይኮንካን ተሰማሚዕካ? ዋላ ብገንዘብ ይኹን፣ እቲ ርክብ ግን ፍጹም ዘይተርፍ ነገር እዩ። እዚ ክትሰማምዒ ተዘይክኢልኪ፣ ብዙሓት፣ ብዙሓት ኣለዋ ዝለምናኒ፣ ነዚ ናትኪ ካንስል ገይረ ኣነ ናበይ ንኸይድ? ዲኻ ትብለኒ ዘለኻ? ናይ ብሓቂ ንመርዖ ዲኻ እሞ ትብለኒ? ኖ፣ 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 ኖ። ኣነ ናይ መርዓ መደብ ዝበሃል የብለይን። ግን ጃስት ግዜያዊ ዕርክነት። ኣለኪ ምሽ? ዩ ኖው፣ እንታይ ክብለኪ ደለ ይመስልኪ? ኣብ ኣሜሪካ ቅድሚ ሲቲዘን ምሃቦም ብዙሕ ፈተነታት፣ ብዙሕ ሕቶታት እኮ እዩ ዘለኪ። ንኣብነት? ንኣብነት ዶ? እስኪ ናይ ብሓቂ ሰብኣይን ሰበይትን እንተኾንኩም ሴክስ ክገብሩ ክብሉና ይኽእሉ እዮም። ሕጂ ድማ ኣብዚ ከለና ክንለማመዶ ክንጅምሮ እዩ ዘለና። እዚ ድማ ንስኺ ዘናጥ ጓል ሓሪፍ ስለ ዝኾንኪ እዚ ዝኸብደኪ ኣይመስለንን። ንምንታይ ዝን ትብሊ? ዊንቴ፣ እዚ ቀሊል ነገር እኮ እዩ እዚ። ቀሊል ነገር። ዊንቴ፣ ተረዲእኪ ማሞሽ? ጫማ። ራሳሕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቦ ደማዕወይ፣ እዛ ናይ ዊንታ ሓፍተይ ጉዳይ ኣብ መጨረሽትኡ ተዓዊትካ ኣላ። የስ። እምበር እዛ ሰብ እዚኣ ነዛ ስድራ ምልእቲ በጽቢጻታ እያ ነይራ። ንሳ እንታይ ገይራ? ንሕና እዚ ናይ ስደት ቫይረስ ኣብ ደማ እንተዘይነእትወላ፣ ንሳ ብፍጹም ኣብ ርእሳ ኣይነበረን። ንሱ ደኣ ጽቡቕ እንዲኻ ዘለኻ፣ ግንሲ ከም ሰብሲ ከተዛምድ እዩ ዘለዋ። ረዲኻኒ? ሓንሳብ ኣስሚዕኹምኒ ኢኹምሞ ያላ ውሰዱኒ ዶ በሃል? ንስኻ ኣብ ገዛ ትብሎ ኢኻ ትፈልጥ። ንዓይን ንሰናይትን ሓፍተይ ብቴሌፎን ኮነ ብኢንተርነት ትብለና ኸ? ኣይትገድፍን እያ። ብዝኾነ ተዓዊትካላ ኣለኻ። ናይዛ ሰብ እዚኣ ፋይል ተተዓጽዩ ስድራ ምልእቲ ሩፍ ኢላ ኣላ፣ ቀሲና ኣላ ማለት እዩ። መንዳ? መንዳ? ኤስሮም እንጂ ዝድውል ዘሎ ደኣ። ንወዲ ክብለካ ደሊኹ። ኣይ ኤስሮም። ስማዕ ኣቦ፣ ኣነ ምስዛ ሰብ እዚኣ ፍጹም ክረዳዳእ ስለ ዘይክእል እቲ ጉዳይ ኣቋሪጸዮ ኣለኹ። እዚኣ ሰብ ኣይኮነትን፣ ነብሪ እያ። ሕጂ ከማን ምስ ንዓይ ንዓኻን ዘራኸበና ዓርከይ ጆን ክበኣስ ኣይደልን እየ። ዋት? እንታይ እዩ እቲ ጸገም? ንምንታይ ተራኺብና ደይ ንዘራረብ? ዘራኸብ የብልናን። ንዓይ ክትጸፍዓኒ፣ ንዓይ ጡፍ ክትብለለይ? ደሓን፣ ሕጂ ከማን ካልእ ኢላ ከይተረዳእካ እየ ዝብለልካ ዘለኹ። እምበር ንዓይ ብዙሓት ይልምኑ ከም ዝነበሩ ትፈልጥ ኢኻ። ሕጂ ከማን ምስ ሓደ ወዲአ ስለ ዘለኹ፣ ዘራኽብ ስለ ዘይብልና፣ ምርኻብና ትርጉም ስለ ዘይብሉ፣ ቻው ጥራይ። ተሃዊኽካ። ብጣዕሚ ተሃዊኽካ ኤስሮም። ንዓኻ ክኸውን ይኽእል እዩ። ኣነ ግን እዛ ሰብ እዚኣ ኤጌን ካልኣይ ግዜ ክረኽባ ስለ ዘይደሊ፣ ራይት ደሲሽን እየ ወሲደ ዘለኹ። ቻው ጥራይ። እንታይ ዝብለካ ዘሎ? ፈይጠልካኒ። ወዲኦ ኣለኹ ይብል ኣሎ። በዛ ጓል እዚኣ ስድራ ምሉእ ክብጽበጽ? ኢለካ ምሽ ክብለካ ምሽ ጸኒሐ። እዛ ሰብ እዚኣ መንሽሮ ናይዛ ስድራ እያ እብለካ ኣለኹ። ወረገ ካልእ ካልእ ክትገብር እያ። ሓንሳብ ጽባሕ ክድውለላ እየ። ደውለላ። ፊዕፊዕ እኮ እዩ፣ ጽጋብ እኮ እዩ። ሄሎ ኣቦ ዶም ሓወይ። ሓወይ ኣይትበልኒ። ኣበይ ኣለኺ? ዋ፣ ንዓባ ዘረባ ሓደ ሰሚዕካ ኣይትወስን? ኣቲ፣ ሕጂ ለመጭመጭ ኣይትበሊ። ወረግ እንታይ ገደሰኒ? ሰሚዕኪ ኣለኺ? ንነብስኺ ኣይትበሊ። ድሕሪ እዛ ሕጂ በዛ ጉዳይ እዚኣ ሓንቲ ቃል እውን ትኹን ክትዛረብኒ ኣይደልን። ኣይዛረበካ። ምዃኑ ሓቅኻ እስኻ። በዓል ገንዘብ ምዃንካ ፈሊጥካ እንዲኻ ተፈራርሓኒ ዘለኻ። ክትፈልጥ ግን ኣነ ዊንታ ኣነ ኣይኮነን ናብ ኣሜሪካ ምእታው ንሞት እውን እንተኾነ ብምርጫ እየ ዝቕበላ። ሕራይ? ሕራይ ጽቡቕ። በሊ ናይዛ ጉዳይ እዚኣ ፋይል ከም ዝተዓጽወ ፍለጢ። ኣታ ርግጥግጥ ይበል። ዋ። ቀዳማይ ፋይል ተተዓጽወ ካልኣይ ፋይል ምግንጻል ኣይጽግመንን እዩ ጓል ደቦጭ ሕራይ? ኣበይ ደሎ እዩ እዚ? ኣጽያታ ዶ? ረኣየ በል። ረኣየ እዚ እዩ ናብራና። ንዓኻ ኸኣ ኣረኻኺባትልካ። እንታይ ዘሕርቕ ኣለካ ዘጨንቕ ኣብልካ? ንነብስኻ ሴ፣ ንስኻ ገንዘብካ ጥራይ ትእክብ። ደሓር ከኣ ብዙሕ ነዃላት እኳ እዩ ዘለና። ሓንሳብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ዊንቱ። ሄሎ ሜሪ፣ ኣበይ ደኣ ኣለኺ? ምስ ግርማይ ቆጸራ ኣለንስ ናብኡ ከይደ ኣለኹ። ኡይ፣ ኣንቲ ሜሪ መሓዛይ፣ እንታይ ከም ትብልኒ እንድዒ፣ ግን ሓደ ነገር እንዲ ክብለኪ ደልየ። እዋ፣ ኣቲ ዊንቱ እንታይ ጸገም ኣለዎ? ሕራይ በልኒ። ተጣኢሰ እንዲ ደኣ። ብዛዕባ እንታይ? ብዛዕባ እቲ ብጽጋበይ ዝገፋዕክዎ እኮ ግርማይ። እሞ እንታይ ክትደሊኺ? ኣቲ ሜሪ፣ በጃኺ፣ በጃኺ ከም ገለ ጌርኪ ገለ ኣመኽኒኽስ ነቲ ናይ መርዓ ጉዳይ ከም ዝተቐበልክዎ ረድእዮ። ዋ፣ ኣረድእዮ። Are you kidding me? ዊንታ፣ you are too late. እንታይ ማለትኪ እዩ? ዋ፣ ደንጊኺ ዊንታ። ናይ ሕጂ ቆጸራና ከማን ናይታ ዝምርዓዋ ጓል ክዳውንትን ኣዋርቕን ክንገዝኣላ እዩ። ሓራይ በሊ ቻው። ቻው። ዋ። ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም።